እዚ እዩ እቲ ኤርትራውያን ብምጭዋይ 4,000 ዝኸፍል ዘሎ። ንኹልኹም ከነጥፍኣኩም ኢና፣ ከተማታትኩም ልክዕ ከም ከተማ ዶንባስ ክቃጸላ እየን ኢሉ እውን ኣጠንቂቑ ኣሎ። ጦርነት እንጀራው ያደረገ ሊደርሺፕ ስላለ አስመራ ውስጥ። ብወደብ ምጽዋዕ ክኣቱ ኣፍቂዱ ከም ዝነበረ እዩ ዝገልጽ ዘሎ። ስለዚ እዚ ሓድሽ ከም ዘይኮነ እዩ ዝገልጽ ዘሎ። ንኹልኹም ክተጥፍኣኩም እያ ኢሉ ከፈራርሕ ጀሚሩ ኣሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልናዮ ሕጽር ሕጽር ዝበሉ ሓበሬታ ተመሊስና ኣለና። ሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምርዋ። ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዓወት ቢንያም ክንጅምር። ናይ 2025 ዓወታት ቢንያም ተጀሚሩ ኣሎ። ቢንያም ካልኣይ ተርታ ሒዙ ደሚቑ ኣሎ። ኣብ ፈረንሳ ዝተሰላሰለ ደረጃ 1 ፕሮ ዝልካዕ ናይ 193.5 ኪሎ ሜትር ዝሸፈነ ግራንድ ፕረስ ደስ ሃውት ዝተባህለ ኤርትራዊ ተቐዳዳማይ ቢንያም ግርማይ ንጀርመናዊ ፓስካል ኣከርማን ስዒቡ ካልኣይ ተርታ ሒዙ ኣሎ። ሄኖክ ሙሉብርሃን ድማ ምስዛ ጉጅለ ሓቢሩ መበል 56 ተርታ ሒዙ ኣሎ። ኣብዛ ውድድር ቀዳማይ፣ ካልኣይ፣ ሳልሳይ ብጸቢብ ፍልልዮም ክፈላለዩ ክኢሎም። ከም ትሪእዎ ዘለኹም እዩ ኣብ መወዳእታ ሕንጻጽ ክረግጹ ከለዉ ዝነበረ ምስሊ ማለት እዩ። ቢኒ እውን ክዕወተላ ዝመደበ እዩ ዝመስል፣ ወይ እውን ሕርቃኑ ክገልጽ ኣብ መወዳእታ እውን ይረአ ነይሩ። እቲ ናይ መወዳእታ ሕንጻጽ ዝነበረ ምስሊ ግን ከም ዝመስል ማለት እዩ። ቀዳማይን ካልኣይን ዘሎ ፍልልይ ኣዝዩ ጸቢብ እዩ፣ ምስ ሳልሳይ እውን ከምኡ ማለት እዩ። ቢንን ንጋንትኡን እንቋዕ ሓጎሰኩም ክብል ይደሊ። ናብ ካልእ ሓበሬታ ብዛዕባ መገሻ ፕረዚደንት ትራምፕ ዝምልከት እዩ። ድሕሪ ምምራጹ ንመጀመርያ ግዜ ፕረዚደንት ትራምፕ ናብ ሃገራት ዓረብ ገይሹ ኣሎ። ፕረዚደንት ትራምፕ ናብ ስዑድ ዓረብ ዑደት የካይድ ኣሎ። እዚ ትማሊ 13 ጉንበት 2025 ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ስዑድ ዓረብ ዑደት ይፍጽም ኣሎ። ፕረዚደንት ትራምፕ ኣብ ኣህጉራዊ መዕረፎ ነፈርቲ ሪያድ ኣብ ዝበጽሐሉ ወራስ ዓራት ቀዳማይ ሚኒስተር ንግስነት ስዑድ ዓረብ መሓመድ ቢን ሳልማን ብቫኒልያ ምንጻፍ ተቐቢልዎ ኣሎ። ከም ትሪእዎ ዘለኹም ዝተፈላለዩ ስእልታት ወይ ከዓ ብፍሉይ ከም ዝተቐበሎ ዘርእዩ ስእልታት ክዝርግሑ ውዒሎም ኣለዉ። ትማሊ ክልቲኦም ወገናት ኣብ ልምዓታዊ ምትሕግጋዝ፣ ምክልኻል፣ ጸጥታዊ ቀይሕ ባሕርን ማእከላይ ምብራቕን ኣተኪሮም ክዘራረቡ ትጽቢት ይግበር ኣሎ። ብመሰረት ዝተፈላለዩ ማዕከናት ዜና ዝገልጽዎ ዘለዉ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ምስ ስዑድ ዓረብ ናይ 600 ቢልዮን ዶላር ቁጠባዊ ውዕል ከም ዝተኸተመ እውን ይግለጽ ኣሎ ማለት እዩ። እዚ እቲ 142 ቢልዮን ካብዚ ማለት እዩ፣ እቲ 142 ቢልዮን ዶላር ንኣጽዋር ዝምልከት ምዃኑን ይሕበር ኣሎ። ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ንኻልኣይ እብረ ፕረዚደንት ኮይኑ ካብ ዝምረጽ እዚ ንፈለማ ናብ ማእከላይ ምብራቕ ዑደት ዘካይደሉ ዘሎ ናይ መጀመርያ ጉዕዞ እዩ። ቅድሚ ናብ ስዑድ ዓረብ ምጉዓዙ እውን ኣዘራራቢ ዝነበረ ፕረዚደንት ትራምፕ ካብ ስዑድ ዓረብ ዝተቐበሎ ህያብ ዝምልከት እዩ። 747 ጃምቦ ጀት ዝዓይነታ ነፋሪት ብመልክዕ ህያብ ተዋሂቡ ኣሎ። እዛ 400 ሚልዮን ዝዋግኣ ምስ ሓደ ሓድሽ ዘመናዊ ኤርፖርት ዝነጻጸር ዋጋ ዘለዋ እያ። ሓድሽ ዘመናዊ ኤርፖርት ንክትሰርሕ እውን ክንዱ ዝኣክል ዋጋ እዩ ዘድልየካ። ስለዚ ኣዝያ ክብርቲ ብወርቂ ዘብለጭለጨት ነፋሪት እዩ ከም ህያብ ተዋሂቡ ዘሎ። እዚ ህያብ እዚ ከዓኒ ኣብ ኣሜሪካ ኣዛራቢ ኮይኑ ዝቐነየ እዩ። ቅድሚ ስዑድ ዓረብ ምኻዱ ብዘይ ምኽንያት ኣይኮኑን ስዑድ ዓረብ ሂቦሞ፣ ክቕበል የብሉን ዝብሉ እውን ዝተፈላለዩ ወይ ንትራምፕ ዝቃወምዎ ወይ እውን ካልእ ዝተፈላለዩ ፖለቲከኛታትን ቴሌቪዥናትን ከም ኣርእስቲ ኣልዒሎም ክዛረብሉ ዝቐነየ እዩ። ብዘይ ምኽንያት ስዑድ ዓረብ ኣይሃብዎን። ስለዚ ንምንታይ ሂቦሞ ዝብል እውን ብተደጋጋሚ ብጋዜጠኛ ዝቐርብ ዝነበረ ሕቶታት እዩ። ንዕኡ እውን ሓቲቶሞ ነይሮም። እዛ ቪድዮ እዚኣ ከስማዕኩም። President, what do you say to people who view that luxury jet as a personal gift to you? Why not leave it behind? You're ABC fake news, right? ትሪእዎ ዘለኹም ናይ ABC ድዩ? ናይ ABC እዮም ዝሓትዎ ዘለዉ። ABC ቴሌቪዥን እዮም ዝሓትዎ ዘለዉ። ABC ፌክ ኒውስ እዩ ዝብሎም ዘሎ፣ ምኽንያቱ ብዛዕባ እታ ጀት ስለምንታይ እዮም ሂቦምኻ ዝብል ሕቶ ስለ ዝቐረበሉ። Fake news, right? Why not? It's only ABC. Well, a few of you would. Let me tell you, you should be embarrassed asking that question. They're giving us a free jet. I could say, "No, no, no, don't give us, I want to pay you a billion or 400 million or whatever it is." Or I could say, "Thank you very much." ስለዚ እዛ ጀት እዚኣ ብናጻ ሂቡና ኣለዉ። ስለዚ ኣነ ከዓኒ ኣይቅበለኩምን እየ ክብሎም ኣይክእልኒ። 400 ድዩ ዋላ ቢልዮን እውን ክኽፍለኩም ኣይብሎምን እየ፣ ብናጻ ሂቡና ኣለዉ። ስለዚ የቐንየለይ ክብሎም እኽእል እየ እዩ ዝብሎ ዘሎ። እዚ ሕቶ ምሕታታ ግን ነቕፋ ጸኒሑ ነዛ ናይ ABC ሪፖርተር። Ever been given a gift worth millions of dollars and then not received It's not a gift to me, it's a gift to the Department of Defense. And you should know better, because you've been embarrassed enough, and so has your network. Your network is a disaster. ABC is a disaster. ABC is disaster ብሎም ኣሎ ንኤምቢሲ። ብዝኾነ ኮይኑ ግን እታ ጊፍት እውን ንዓይ ኣይኮነትን፣ ንሚኒስትሪ ምክልኻል ዝተዋህበ እዩ ዝብል ዘሎ። ብዛዕባ እዛ 400 ሚልዮን ዝዋግኣ ኣየር ትራምፕ ዝመለሶ እዩ እዚ። ናብ ካልእ ሓበሬታ፣ ሩስያ፣ ዓባይ ብሪጣንያን ኤውሮጳን ንዩክሬን ምድጋፍ እንተቐጺለን ከተማታተን ከተቃጽል ምዃና ምፍርራሕ ጀሚራ ኣላ ዝብል ሓበሬታ እዩ። ቀዳማይ ሚኒስተር ብሪጣንያ ሰር ኬር ስታርመር ምስ መራሕቲ ፈረንሳ፣ ጀርመንን ፖላንድን ብምዃን ትማሊ ሰንበት ኣብ ዩክሬን ምስ ፕረዚደንት ዘለንስኪ ተራኺቦም ነቲ ኩነታት ከብቅዕ ፈቲኖም ምንባሮም ተገሊጹ ነይሩ። ሩስያ ን30 መዓልታት ዝጸንሕ ቅድመ ኩነት ዘይብሉ ተኹሲ ደው ምባል ክትቅበል ጸቕጢ እናወሰኻ ኣብ ዝኸዳሉ ዘለዋ እዋን፣ መራሕቲ ሕብረት ኤውሮጳ ኣብ ዩክሬን ተኹሲ ደው ምባል ከም ዝተዘራረቡ ገሊጾም ኣለዉ። ኬር ስታርመር መሓዙት ሃገራት ኤውሮጳ ምስ ኣሜሪካ ተጸንቢረን ንፑቲን ሰላም ክገብር ይላበዋ ኣለዋ። ፑቲን ግን ንሰላም ድሉዋት እንተዘይኮይኖም እገዳ ዝያዳ ክውስኽ ምዃኑ እውን ቃል ኣትዮም ኣለዉ ማለት እዩ። ወሃቢ ቃል ፑቲን ቭላድሚር ሶሎቪዮቭ ኣብ ቴሌቪዥን ሩስያ ቀሪቡ፣ ሩስያ ንኩልኹም ከተጥፍኣኩም እያ ኢሉ ከፈራርሕ ጀሚሩ ኣሎ። ሶሎቪዮቭ ምዕራባውያን ሃገራት ኣብዚ ኩነታት እንተተሳቲፈን ከተማታቶም ክነጥፍአን ኢና ብምባል እውን ወሲኹ ገሊጹ ኣሎ። ንኩልኹም ከነጥፍኣኩም ኢና፣ ከተማታትኩም ልክዕ ከም ከተማ ዶንባስ ክቃጸላ እየን ኢሉ እውን ኣጠንቂቑ ኣሎ። ሶሎቪዮቭ ኣስዒቡ፣ ሰብ ንውግእ እዩ ተፈጢሩ፣ ሓደ ሩስያዊ ግን ንዓወት ከም ዝተፈጥረ ብ10 እምነት ክገልጽ እፈቱ። እዚ ኣብ ኣእምሮ ኩሉ ወጻእተኛ ክህሉ ዘለዎ እዩ፣ ኩሉ ግዜ ክንዕወት ኢና ብምባል እውን ወሲኹ ገሊጹ ኣሎ። ሲሞንያን ዝተባህለ መሳርሕቲ ሶሎቪዮቭ ሃገራት ምዕራባውያን ፋሽስታውያን እዮም ብምባል ገሊጽዎም ኣሎ። ሩስያ እውን ነዘን ምዕራባውያን ሃገራት 100 ካብ 100 ክትጭፍልቐን እያ ብምባል እውን ገሊጽዎ ኣሎ። ናብ ካልእ ሓበሬታ ናብ ጌታቸው ረዳ ዝምልከት እዩ። ጌታቸው ረዳ ብፋና ቴሌቪዥን ዝገብሮ ቃለ መሕተት ፓርት 1 ፓርት 2 እንዳተባሃለ ክቕጽል ቀኒዩ ኣሎ። ፓርት 1 ትማሊ ርኢና ኢና። ኣብዚ ፓርት 1 ከዓኒ ብዙሕ ብዛዕባ ምስ ኤርትራ ዝተገብረ ይኹን ብሓፈሻ ናይ ህወሓት ምስጢር ዝተባህለ ቅድሚ ሕጂ ዝገበሮ እሞ ከዓ ዝተጣዓሰሉ ተጣዒሰ እየ ዝበሎ ብዙሕ ነገራት ክዛረብ ተዛሪቡ ነይሩ። እዚ ፓርት 1 ናይ ሰዓትን ገለን ዝኸደ ኢንተርቪው ማለት እዩ። ጌታቸው ኣብዛ ካልኣይቲ ክፋል እውን ንህወሓት ወይ ብሓፈሻ ምስኡ ዝነበሩ ዝተገብረ ጌጋታት ቅድሚ ሕጂ ኣብ ውግእ ኣብ ዝነበረ ጌጋታት ይኹን እሱ ተጣዒሰሎም እየ ዝበሎም፣ ግን ህወሓት ክሳብ ሕጂ እዋን ይገብርዎ ኣለዉ ኢሉ ዝኣመነሉ ብተደጋጋሚ ክጠቕሶ ዝወዓለ እዩ ማለት እዩ። ብሓፈሻ ንህወሓት ዝኸስስ እዩ ዳርጋ ሙሉእ እቲ ኢንተርቪው ማለት እዩ። ስለዚ ኣብዛ ካልኣይቲ ፓርት እውን ገለገለ ብዛዕባ ወደብ ዝምልከት እውን ተዛሪቡ ነይሩ። ኣብዚ ሕጂ እዋን ኤርትራ ንትግራይ ወደብ ክትከፍተላ እያ ይበሃል ወይ ከዓ ከምኡ ተባሂሉ ኣሎ ኣብዚ ቀረባ እዋን። ብዛዕባ እዚ እውን ንእሽተይ ተዛሪቡ ነይሩ፣ ንሳ ከስማዓኩም። እኔ የፕሪቶሪያ ስምምነት ከነብዙ ጉድለቶቹ የትግራይ ህዝብ ከአላስፈላጊ መስዋዕትነት አድነዋል የሚል እምነት አለኝ። ኣብዛ ካልኣይቲ ፓርት ብዛዕባ ፕሪቶርያ ካብቲ ብብዝሒ ዝተዛረቦም ብዛዕባ ስምምዕ ፕሪቶርያ ዝምልከት እዩ። ምስ ህወሓት ዘየሰማምዖ ብሓፈሻ ኣብ ፕሪቶርያ ዝተገብሩ ብዙሓት ነገራት ወይ ከም ጌጋ ኢሉ ዝፀውዖም ብሓፈሻ ንህወሓት ዝወቕሰሉ ዝነበረ ስምምዕ ፕሪቶርያ ብተደጋጋሚ ኣልዒልዎ ነይሩ እዩ ብዛ ፓርት 2። መንግስት አቋም ግልጽ ነው። በዚህ ጉዳይ ላይ የቀየረው ምን አለ? አሁን ባለፈው ምን ይሉኛል፣ ወደብ ተጠቀሙ ብለዋል አሉ ይላል። ባይ ዘ ወይ ያኔ ኣብዚ እንታይ እዩ ዝብል ዘሎ? ኤርትራ ንትግራይ ወደብ ክትጥቀም ኣፍቂዳትላ ሰሚዐ እዩ ዝብል ዘሎ። ከምኡ ኢሎምኒ እዩ ዝብል ዘሎ። ጦርነቱ 2013 ሲደረግ በነበረበት ወቅትም እርዳታ በምጽዋ በኩል ይግባ ብሎ አስተያየት ሰጥቶ ነበር። ስለዚ ምስ ዝተሓዝ ማለት እዩ ኣብ 2013 ብግእዝ እዩ ዝብሎ ዘሎ፣ 2020፣ 21 ውግእ ኣብ ዝነበረሉ እውን ብዛዕባ እዚ ወደብ ሓድሽ ከም ዘይኮነ እዩ ዝገልጽ ዘሎ። ወደብ ተጠቀሙ፣ መንግስቲ ኤርትራ ወደብ ተጠቀሙ ከም ዝበሎም ንትግራይ ወይ ከዓ ንሓገዝ ንትግራይ ብወደብ ምጽዋዕ ክኣቱ ኣፍቂዱ ከም ዝነበረ እዩ ዝገልጽ ዘሎ። ስለዚ እዚ ሓድሽ ከም ዘይኮነ እዩ ዝገልጽ ዘሎ። ጦርነት መግባት የለበት የትግራይ ህዝብ፣ የኤርትራ ህዝብ ጦርነት መግባት የለበትም። ግን ጦርነት እንጀራው ያደረገ ሊደርሺፕ ስላለ አስመራ ውስጥ፣ ሶ እንደ አጋጣሚ የትግራይ ቁጥር በርከት ያለ ስለሆነ፣ አሁን የትግራይ ታጣቂ ቁጥር በርከት ያለ ስለሆነ፣ ይህንን በሆነ መንገድ ተጠቅሞ የራሱን ፍላጎቶች ማረጋገጥ ይፈልጋል። ስለዚ እዚ ንምባል ወይ ካብ ሓፈሻ እዚ ዝበለሉ ወይ መንግስቲ ኤርትራ እዚ ዝበለሉ ምኽንያት ንምባል እዩ ዝገልጾ ዘሎ። ህዝቢ ኤርትራ ወይ እውን ህዝቢ ትግራይ ኣብ ውግእ ክኣቱ የብሉን። እንተኾነ ግን ኣብ ኣስመራ ውግእ እንጀርኡ ገይሩ ዝወስዶ መራሒ ስለ ዘሎ፣ እሱ ከዓ እንታይ ዝገብር ዘሎ ወይ ብሓፈሻ ኣብ ትግራይ ዘሎ ወተሃደር ብዙሕ ስለ ዝኾነ ንዕኡ ንክጥቀም ኢሉ ንዕኡ ናብ ረብሑ ንክትቀይሮ ኢሉ እዩ ከምኡ ዝገብር ዘሎ እዩ ዝብል ዘሎ። የመተራመስ ፍላጎቶች ማረጋገጥ የሚፈልግ ኃይል አሽከር ለመሆን ለምንድን ነው የምትሯሯጠው? እኔ ሊገባኝ አልቻለም። እኔ የፌዴራል መንግስት አሽከር፣ የፌዴራል መከላከያ አካል ይሁን አላልኩም። የትግራይ ህዝብ ሰላሙን ጠብቆ ጥያቄዎች ስለዚ ንህዝቢ ትግራይ ንምግላጽ እዩ። እዚ ከዓኒ ንምንታይ ኢኻ ናይ ካልእ ሰብ ናይ ካልእ መንግስቲ ዓሽከር ንክትከውን ወይ ናይ ብካልእ መንግስቲ ንክትምራሕ ትጓየ ዝዓይነቱ ዘረባ እዩ ዝዛረብ ዘሎ። ናይ ፌደራል መንግስቲ ዓሽከር ኩን እውን ኣይበልኩን፣ ግን ብሓፈሻ እቲ ካይዳሲ ዓሽከር ናይ ካልእ መንግስቲ ንክኾኑ እዮም ዝኸዱ ዘለዉ ንምባል እዩ ንህወሓት እዩ ዝነቅፍ ዘሎ ማለት እዩ። ስለዚ ኣብዛ ካልኣይቲ ክፋል ናይ ጌታቸው ኢንተርቪው ብሓፈሻ ብዛዕባ ኣብ ትግራይ ዘሎ መንግስቲ ወይ ብሓፈሻ ብዛዕባ ህወሓት እዩ ብተደጋጋሚ ክዛረብ ውዒሉ ማለት እዩ። ብዛዕባ ፕሪቶርያ ዝነበረ ብሓፈሻ ውግእ ኩነታት ዝነበረ ዝገበርናዮ ጌጋ ብምባል ብተደጋጋሚ ከልዕሎ ዝተራእየ እዩ ማለት እዩ። ብዛዕባ ኤርትራ ከዓ ከም ትሪእዎ ዘለኹም እውን ስሕት ኢሉ እውን ተዛሪቡ ነይሩ። ብጀካ እዚ ብተደጋጋሚ ብዛዕባ ምሻጥ ኤርትራውያን፣ ኤርትራውያን ጥራይ ዘይኮኑ ተጋሩ እውን እውን ይሽየጡ እዮም ብምባል እውን ብተደጋጋሚ ዝጠቕሶ ዝነበረ ወይ ብሓፈሻ ብወንጀል ዝኸሶም ዝነበሩ ከም በዓል ተወልደ ገብረስላሴ እምበበ ዝኣመሰሉ ኣብ ትግራይ ዝርከቡ ሓለፍቲ ብተደጋጋሚ ዝጠቕሶም ዝነበሩ እዩ ማለት እዩ። ስለዚ ናይ ፓርት 2 ናይ ጌታቸው ኢንተርቪው ምስ ፋና ቴሌቪዥን እዚ መስል ነይሩ። ብሓፈሻ ናይ ሎማዓንቲ መደብ እውን እዚ መስል ነይሩ። ክሳብ ዝቕፅል መደብ ሰላም።